استي ودب يلومو زاتهم سواتنا يام تصرفو تاريخنا يام تصرفو إرتراونتنا يام زواردو بزي تقراي بعد ويانا تقودي تقراي سي هاجر يكونتن كل اللي بزي تقارهم نبراين خلنا وي بزي ويانا يلوم يمزامو تقراي ويكا مريحنا ويانا دينو دي تينك في قوم يزياتهم رسحات مهارهم بحقي نهزبي إرترا زقيم نجر قبرهم زلو طفيقهم ده مسلكا كم حدا تقراوي نزياتهم قاس حيلي لهم تقربهم كله أبناء تقري أبناء ويانا ميديا دي تين إرترا ويان زحاليو ويكبر سواء تمالون وصوم بينهم تطود بالو زعتقوهم صبوق زقبر لهم أخبرهم ده وين سمعك ويبمنتهي ربح وينهم مسلكا نزياتهم قاس تودباتهم قاس حيلي لهم برصهم كله سكزيا تمسلكا قلتي قرحديو تنقلديو ناي مرحت ويانا نزياتهم بخوم برصهم كله يكتحسن هو تي اب وصا زلو ناي إرتراويان منقساس سناي تقاومو ود مالتي مبزحتو ولاتهم ود بينا زبلو مبزحتهم بتكاو ناي حوحات زنبري نزي اب وصا زلو ناي إرتراويان تقاومو ولا تي توم حجي زغلص كايوم برو مصا زبالو ولا انداسمر ولو زياتهم بمولهم بمراحت حوحات ديزاين تغيروم غنزم دا تخفلهم زنبريم كاواتهم حدا زنبره برخت سموني برخت سمون ابز حلفه 7 عامታት ابناي إرترا بوليتيكا بفلاي ابناي وصاي ايدو زأتوه ገንዘብ ከምድላይ ዝብትን ዝነበረ ሰብ ብዙሓት ኣብዚ ተቃውሞ ንሪኦም ዝነበርና ኤርትራውያን በብወርሑ ካብ ኢትዮጵያ ኤምባሲ ገንዘብ እንዳተኸፈሎም ዝሰርሑ ዝነበሩ ሰባት እዮም ሓደ ካብኣቶም ኣማኑኤል ኢያሱ ኣሰናይ በዓል ኣማኑኤል ኣብ ወርሒ $80,000 ካብ መራሕቲ ሕወሓት ካብ ኢፈርት ካምፓኒ ካብቲ ናይቲ ህዝቢ ትግራይ ዝበሃል ካምፓኒ ካብኡ እናተኸፈሎም ዝሰርሑ ዝነበሩ ሰባት ኣማኑኤል ኢያሱ ሓንቲ መዓልቲ መለስ ብሂወት ከሎ ገንዘብ ሓቲቱ ይፈልጥን መለስ ምስ ሞተ ግን ገንዘብ ምሕታት ጀሚሩ so behind ናይ ሕድሕድ ናይ ኤርትራ ተቃዋማይ ውድብ ሕወሓት ዝበሃል ፓርቲ ኣሎ እዚ ድማ አንጻር ኢሳያስ by any means necessary ወላ ነቶም ስዋኣት ዲኻ ክትፀርፎም ወላ ነቲ መንነት ኤርትራዊ ዲኻ ከተፍርሶ እዚአን ጥርሕንተን መለክዕታት by any means necessary አንጻር ናይ ኤርትራ መንነት ክትቃለስ ክትከኣለክ እዚ እንድሕር ተቃሊስካ መራሕቲ ሕወሓት ገንዘብ ኣብ ኢዶም ቴክኖሎጂ ኣብ ኢዶም ኣብ ዝኸፊልካ ኣሜሪካን ኣውሮፓን 6,500 ገዛኻ ኸፊልካ ትኸፈል ማለት እዩ ስለዚ ኣነ እንታይ ክብል እንድሕር ኤርትራዊ ክቃለስ እንድሕር ኮይኑ መጀመርያ ባዕሉ ከባዶ ክብገዝ ክኽእል ኣለዎ ካብ ናይ ማንም ሓገዝ ከይገበረ ባዕሉ ነቲ ሓዊ ኤርትራዊ ኣኽቢሩ ሓዊ ኢሉ ኣሚንዎ ብኩሉ ነገር ኣሚንዎ ክቃለስ ክኽእል ጥራሕ እዩ ዘለዎ ክነግረካ መራሕቲ ሕወሓት ንተጋደልቲ ጀብሃ ናብ ኢትዮጵያ ምፅሞም ድሕሪ ባድመ ምክንያቱ ኢሳያስ ፀላየ እዮም ድሕሪ ባድመ ኢሳያስ ፀላየ እዮም ቅድሚኦም ዝነበሩ ተጋደልቲ ጀብሃ ሕጂ ኤርትራውያን ምእማን ዝኣቢሎም በዓል ገብረ ብርሃን እዚኦም ዘቐተልዎም ዝረሸንዎም መራሕቲ ሕወሓት ባዕሎም እዮም ሻዕብያ ኣይኮነን ንስኻ ኣነ ኣብ ገዛኻ መፅአ እንድሕር ድላይ ክገብር ፈቒድካለይ ንስኻ ኢኻ ተሓታት እምበር ኣነ ኣይኮንኩን ቶም ኣለው ዝበሃሉ መራሕቲ ጀብሃ ዝነበሩ በዓል ገብረ ብርሃን ካብ ኢትዮጵያ ተዓፊኖም ተቐቲሎም ክኸዱ ከለዉ ኣብ ማእኸል ደሴ ክርሸኑ ከለዉ ስቕ ኢሉ ዝረኣየ መሪሕነት ሕወሓት እዩ ድሕሪ ባድመ ከምኡ ይቐፂሉ ድሕሪ ባድመ ንኩሎም ኣምፅሞም ናብ ኢትዮጵያ አንጻር ሕወሓት ክቃለሱ ኦኬ አንጻር ሻዕብያ ክቃለሱ አንጻር ሻዕብያ እንድሕር ክትቃለስ ኮይንካ ክትዋጋእ ኣለካ ሓንቲ ስድሪ መሬት ነፃ ከይውፅእ ናይ ኤርትራ ተቃዋሚ ወይ ፖለቲካ 25 ዓመት ሙሉ ኣብ ኢትዮጵያ እንዳተቀለበ መጨረሹ ሕወሓት ፋሒላ ንሶሙን ፋሒሎም ሶ ኤርትራዊ እንድሕር ክቃለስ ኮይኑ ምስ ኤርትራ ወሓው ጥራሕ ተማኺሩ ጥራሕ ክቃለስ ዘለዎ እምበር እዚ ናይ በዓል በረኸት ስምዖን ናይ በዓል ኣቦይ ስብሓት ሻዕብያ ንኸይድቅስ እቲ ኤርትራዊ እውን ነንባዕሉ ንኸፈላለ ፋሕብቲ ንኽኣትዎ ስለ ዝደልዩ ጥራሕ እዚ ጥራሕ ኣይኮነን ኣብ ሱዳን እንድሕር ኸይድካ ኣብ ሱዳን ኣምባሳደር ዝነበረ ናይ ሕወሓት ኣባዲ ዘሙይ ዝበሃል መስለን ዝኢዱ ቆራፅ ስተኢኻ ኣብ ሱዳን ካብ ኤርትራ ጀሚሩ ካብ ማእኸል ኤርትራ ጀሚሩ ክሳብ ሱዳን ክሳብ ሊብያ ደስግር ዝነበረ ንሱ እዩ ኣብ ሱዳን ዝነበረ ናይ ኢትዮጵያ ኤምባሲ ቀንዲ ስርሑ ዝነበረ ኤርትራውያን ምሻጥ ካልእ ወልዓንቲ ስራሕ ኣይነበረ ሶ ነቲ መንእሰይ ካብ ኤርትራ ክወፅእ ገይሮሞ ናብዚ ዓዲ ምፅኦሞ ኣብዚ ከዓ ምፅኦም ፋሕብቲ ነእትዮም ስለዚ ሕጂ ድማ ኣብዚ መጨረሻ መራሕቲ ሕወሓት ኣብ መቃብሮም ኣብ ዝኸድሉ ግዜ ዘለዉ እዋን እንድሕር ደኣ ተስፋ ትገብሩ ኣለኹም ኮይንኩም መነኒ ሓንቲ መዓልቲ ኣብ ወፃእ ዘሎ ደንበ ተቃውሞ ኣይዕወትኒ